ተዋሳኢት ኢኻ፣ ሓንሳብ ሰሪሕና ንፈልጥ ኢና፣ ኣነ ንስኻ። ሕጂ ቀንዲ እንታይ ትፈቱ? ተዋስኦ ዶ ትፈቱ ወላ ትልሂት? ኣነ ተለሃያይ ነይረ ንባዕለይ፣ ግድሽ ገለ ስዕስዕ ነይረ። ምእዛዝ ከዕብየኒ ከሎ ማለት እዩ። ቁሩብ ክስታይ። ሓዳር ገለ ኸዓ ጸቕጠካ። እዚ መዋዕልተይሲ፣ ኣንተ ወይ ንዓኻ ረኺበ እንደ ሸንዲሐዮም፣ ወዲ ዓይኒ ሓዝ እስከ። ግድን። እ? ኣግዲዕካ ንዓንተ ወይ ንኣሩ መሪጽካ። ሓዝ በል። ባይ በቃ፣ ከይበዝሓና። ኣረ። ሓዝ። ኣይስማ። ኣብዚ ንሰማማዕ። ሓዝ በል። ሞቴ፣ መቸም ብዙሕ መደባት እንዲና ርኢና። ካብዛ ኣብዚ ናይ ባህሊ ዝነበረ መደባት፣ እታ ዝመስጠትካ ጸወታ ኣየንቲ እያ? ገዛ ምሽ ኣቲና ወርሙ ነይሩ ኮይኑ ወሊዕና ገለ። እወ። እታ ጌም ዝሃበት ካብ ቅዱስ እያ። እታ ጸወታ ናይ በዚ ዋልድ በዚ ወዳት ኮይኖም ዝጻወታ። እታ ገለ ዓይነት ዝነበረታ። እወ። እዋ። እዋ፣ ሓዊስኒ። ሽዑ እዚ ናይ ኣርያም ሽዑ ሓንቲ ጉዳይ ኣላ፣ ተሳዕቀሉ እዚ። ዋው። ጌና ገለ ዓሚርና ገለ ብዜና ተሳዕቀሉ። እንታይ ገይረ? ኣረ፣ እዚ ኩላ ሰብ እያ፣ ብምልኣ ሰብ እዚ ኣቕላይ ጸይባ፣ ትኪ ገለ ገለ ኮይና፣ ኩላ ሰብ። ዋው። ሽዑ ኣነ፣ ኦቦ ዘና፣ ኦቦ። ኣነ፣ ኣርያም ኣይኮነትን ዋው። ተባሂላ። ኣርያም ከዳ። ኣነ ዳልያ። ኣዛ፣ ኣዛ፣ ክልተ እዩ። ዳልያ፣ ኣነ ተላሃይት እያ። ካብተን ተላሃይቲ ሓንቲ ዳልያ። ትክ ምስ በጽዓ እያ። ዓይና ዓሚታ ኦፐን ዘ ዶር፣ ኦፐን ዘ ዶር ኢላ ሓንሳብ። ቆልቋል ብጣዕሚ ብርቱዕ ነይሩ። ማዕራ ካብ ኩሉ ዝኾነ ጻዕሪ ሓተካ እዩ ማለት እዩ። እወ፣ ብጣዕሚ። ብጣዕሚ። ከተሕልፍ ከለካ ብዓዲ ማዕረ ክንደይ መስዋእቲ ትኸፍል ስርዳ። እንታይ ድዩ? ግን እንታይ ይባል? ትገብሮ ኢኻ መሰለኝ። ኢንጆይ ትገብሮ ኢኻ ነቲ ኮሚዳ። በቃ። እወ። ገለ ይጽበይዋ እዮም ነታ ብጣዕሚ፣ እወ። ብፍላይ እንታይ ድዩ? ኣብዚ ሽዑ እዋን፣ ኣብዚ እዋን እዚ ብዙሕ ነገር ኢኻ ከምዚ ትገብር መረሻ ዓርከይ፣ ብጣዕሚ። ከምዚ፣ ንዓናሲ፣ ከምዚ ዘኹርዕ ባህሪ እንድዩ ዘለና ሓቂ ዘረባ። ክትሪኦ ከለኻ፣ ኣብዚ እዋን እዚ ማራ ኣወዳት ይብህጉዋ፣ ኣዋልድ፣ ኣንሰ መስቀለ እዋን ተባሂሉስ ብጣዕሚ እያ ትበሃግ ማለት። ዲኖየ፣ ዲኖይ ደኣ ዲኖይ። ኣኸየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ዲኖየ፣ ዲኖይ ደኣ ዲኖይ። ኣኸየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ዲኖየ፣ ዲና ዛውነይ። ኣኸየ ዲኖይ። ዲኖየ፣ ዲኖየ፣ ዲኖየ። ዲኖየ ዲኖይ። ዲኖየ፣ ኣውላድ መዓረይ። ኣኸየ ዲኖይ። ናይ ኣርያም ካብ ኣልዓልካ። ናይ ኣርያም ካብ ኣልዓልኩም። ምሽ ናይ ባቑሜ ነይራ ንግሆ ተሳእለት። ከምዛ ፕሽኪ ኣብ ላዕሊ ታሽሙ ሰቒልለይ ኤስሮም። እቲ ላዕሊ እምኒ ምሽ ኣሎ፣ ኣብ ላዕሊ ሰቒልወን። እተን ተላሃይቲ ካብ ትሕቲ እያ ነይራ። ትደርፍ፣ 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 ትሰኣል። እሰን ሽዑ ሰዓተን ምስ ኣኸለ እንዳደረፋ፣ እንዳደረፋ ከይደ ጠጠው። ዋ፣ እሳ ጠጠው ኢላ፣ ኣታ ኣርያም ውረድ እባ፣ ኣነ ሻንጠት ኮይና። እሞ ከይደን እንደ፣ ዋ፣ ኣርክብየን። እዋይ፣ ታዲያ መወዳእታ። ኣርክብየን። እንታይ ድያ ኮይነ መሲልኪ? እታ እምኒ ደስ ትብለካ ከምዚ ኣብ ገለ ዘየብላ ኮይነ ዝስምዓካ። ኣብ ኮይነ ኩሉ ሰብ እዩ ዝርእዮ ነይረ። በዚ ኣጋጣሚ እንታይ መሲልካ፣ እታ ምስ ተጠቀምናላ ኣጋጣሚ ገለ መለ፣ ኣብታ ሻዕ እዋን ከምዚ እንታይ፣ ኣይትነቁ ደርሆ ዝብል ውዳሴ። እወ፣ እወ፣ ጠፊኣትኒ እኮ እታ ሽማ። ኣይትነቁ ደርሆ ገለ ተባሂሉ። ሕጂ ዋላ ኣውላድ እንታይ ንጥቀማላ? ኣብ በሪኽ መጸዋውዒ ንጥቀማላ ነታ ወግዒ እሳ። ተቀዲመን ዝወጻ ካብ ገዛ ገዛ ተጸዋዊዐን ገለ ገለ ካብ ዘብላ ብዙሕ ዓዲ ስለ ዝኾነ፣ መጺአን ኣብኣ ሻዕ እየን። ኣብኣ ኮይና ኣይትነቁ ደርሆ ስገ ከብልዓካ የነቁ ያዕቆ ኢላ እሞ እዚኣ ምስ ሰማዓታ ትሪም ትሪም ከ እተን ኣውላድ ከ ይመጸን ማለት እዩ። ይተኣኻኸባ፣ ተኣኻኺበን ሽዑ ማቑሜ እንዳበላ ይኸዳ ማለት እዩ። ሕጂ ኣብ ከምዚኣ እዋን ከላ እያ ኣርያም። እኮ እኮ ኢላ። ኦኬ፣ ክኾን ኣብያ። ኣይትነቁ ደርሆ ሰናይ ከብልዓካ የንቆ ያዕቆ። ኣይትነቁ ደርሆ ኣይትወለይ ለይለይ ስገም ከብልዓካ ጎሊለይ ያዕቆ። ነቅወለይ ደርሆ ኣይትነቁ ደርሆ ሰናይ ከብልዓካ የንቆ ያዕቆ። ኣይትነቁ ደርሆ ነቅወለይ ለይለይ ስገም ከብልዓካ ጎሊለይ ያዕቆ። ነቅወለይ ደርሆ። ኣይትነቁ ደርሆ። ዋይ፣ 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 ዋይ። ኣርያም። ኖ፣ ኖ፣ እታ በራስ ክንከያ። ዝበዝሕ ኣነ በሪኽ ገለ ኣይፈቱን። እንታይ እቲ ጌጋ መጽሓፍ ቅዱስ ኣየንበብክዮን? ትሕት በል ልዕል ክትብል። ኣነ እኮ እሞ ዝበዝሕ ትሕት ኢለ እየ ከማን ዝኸይድ። ልዕልኪ ክባሰ ኢና ኪና። ደሓን፣ ደሓን። ታዊት እያ እዛ። ደሓን፣ ደሓን፣ ፈተን እንዲ ንዓይ ድምስ ገለ። ሓራይ። ኢልካ ኣይትፍትተን እሞ። ሓራይ። ካልኣይ ሽዑ ግን ፈቲነ እያ እታ ላዕሊ። ከምዚኣ ከምዚኣ ኢለ ተዓማሪርኪ? ና ኢለ። ኦ፣ ጽቡቕ። ኖ፣ ኖ፣ ኣብ ገለ ኣነስ ገለ እምበር ኣብ ገለ ሓሳብ ዝኣተኹ ኮይኑ ሰሚዐ ነረ። ምስ ገለ እንታይ ጽቡቕ ነገር ናይ ኮንፊደንስ ኣኳ ኣስሒቕኒ። ከይዳ ገለ ኢላስ፣ እውይ፣ ገለ ገለ ኢልና ኩሉ። ቤት ኸመይ ኢለ ሰብ ናብ ደኺማ። ናስ እሞ ኸይዳ። ዋ፣ እሞ ኸይደ። ዋ፣ ኣታ ነግርካ። እሞ ርክብ የለን። እዚ ጓል ከምዚ ኣሎ። ኣርክብ የለን ባገና። ኣሃ። ዋ፣ ኣይተጋንንን። ዋ፣ ናሎ፣ ማይናስ ናሎ ብዓብዩ ነይሩ እዩ። ኣኽላ፣ ኣኽላ፣ ኣኽላ። ይኣኽለን። ናይ ኣርያም ደሓን ተዛሪብካ ኣይውዳእን። ክነግረካ እና ሞዴ። ንማይናስ ኣብ ዓዲ ምስ ከድናስ ኣነስ ኣብ ቅድሚኦም ፋራ እየ ገለ ኢልካዮ ነይርካ። ዋ። ከመይ ተቐቢልካዮ? ኣሚንካላ ኢኻ ናይ ብሓቂ? ኣይ። ኣይምተሰቐልካ? ኣይምኻልካዮን። ክትክእሎ ክትብል ዶ? ነቲ ማሕረስ። ወላ ኺልካዮ ኣይተቕበሉን ኢኻ። ንኣብነት ሙቪ ከምኡ ተመጺካ ኸ? ኖ፣ ኖ። ሙቪ ከምኡ ተመጺካ ኸ? እንታይ? ሓደ ካራክተር፣ ሓረስታይ ካራክተር ተመጺካስ እንታይ ምገበርካ? ሓረስታይ ተመጺኒ? ከይፈተኹ ኣብቲ ዓዲ ቅድሚ እንታይ ኣጽንዖም ጠባዮም። ኣቐዲምካ ንማይናስ ሒዝካ ምኻድ ኢልካ ኢኻ። ኦልሬዲ ዝፈልጦ ዝኾነ ግን ከመይ ገይረ ዓዲ ዝገብሮስ ኣይጠፍኣንን። ወዲ እንታይ ገይሩ ኣብቲ ማእኸል ዓዲ ከለናስ መፅኤን ክሳይ። ሕጂ ንራራ ነይርና፣ ማል ገለ መፅኤን ከብቲ ገለ ገለ ዝሓዛ። ብኡ መፅኤን ሲ፣ ገለ ዓይነት ኮይና ሙዳት ኢና ንዓለም ነይርናስ፣ ምስ መፃስ፣ ንዓና፣ ንዓና። ፀረ ሰብ መፅኤን ኢልና። ዋ፣ ምንታይ ንኾና? ይኸነ? ኣይነ። ፀረ ሰብ ኣይነ። ንስኹም ናብ ገዛ ጠፋዕኹም ገለ ምሽ ኣትዋ ነይርኩም ናብቲ ገዛ። ሽዑ መፅኤን ናብዑ። ከም ገጀፍቲ ገጀፍቲ፣ ኖ። ናይ ስታላ ገለ ኖ። ይመስላ። ብጣዕሚ እያ ማለት። ኣነ ካበን እኮ ሓንቲ ሓሊበ። ዋ፣ ኣብቲ ክልተ ርኢና ዲና፣ ኣብቲ ሓሳብ ስራሕ ሪያ ዱስ ኣለዋ፣ ላም ኣለዋ ምሳና እውን። ኣብኡ ከላ ክትሰርሕ ነይርካ። ሕጂ ግን ሰይን ግን ከተማ ድዩ ኮይነ፣ እንታይ እየ፣ እንታይ እየ፣ ተረዲኤና ኢና፣ ወርሒ እንታይ እንታይ ገለ ሸለል ኢና። እዚ እኮ እቲ ገዛ ምስ ኣተኹ፣ እቲ ውሽጢ ገዛ ምስ ኣተኹ፣ ምእታው ከሊኣቶም ምእታው ከሊኣቶም። ሓደ እቲ ገጾም ካብዚ ናብዚ ድዩ? እዋ፣ ዓቢ። ሓቁ እኮ እዩ። ዋ። እዚ ናይ ፈረስ። ኖርማል፣ ወዲ 6 ወርሒ ሳው ደቂስካዮ ገለ ትኸይድ። ውይ፣ ዋይ፣ ምግናን ወይ ምግናን። ባይ ዘ ወይ፣ ኣብ ዓዲ ምንባር ማዕረ ክንደይ ከቢድ እዩ፣ ፈቲንኩሞ። ከቢድ እዩ፣ ኢንጆይ ግን ትገብሮ ኢኻ። ጥዑም እዩ። ብጣዕሚ፣ ብጣዕሚ፣ ብጣዕሚ። ኢዚ ኣይኮነን። እወ። ኢዚ። ስማዕ እንዶ ሞዴ፣ ንዓይ ንኣርያምሲ፣ ኣዚዝካና ነርካ ክንውድስ። እወ። ከመይ ተቐቢልካና? ኸይድናዮ ዶ ይከኣልናዮ? እምበይተይ ወርሒ ጎይታ ፀሓይ መፂአ ኣለኹ ኣብ መብፅዓይ። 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 ሓራይ ክቡራት ተዓዘብትና፣ እዚ መደብ እዚ ብምኽንያት በዓል ቅዱስ ዮሃንስን መስቀልን ዝዳሎ ዘሎ ኮይኑ፣ ሕጂ ድማ ሓንቲ ካብ ጉጅለ ባህሊ ሜራስ ኣምፂና ኣለና። ሰላም፣ ነፋላጥ ኢና ንስኽን እኮ ሓቂ ትሓይሽ፣ ሓቂ ኢለ። ሓራይ፣ ሰላም፣ ምስ ነብስኽን ሞላሊና። ሽመይ ሰላም ተኽለዝጊ ይበሃል። ኦኬ፣ ጽቡቕ። ተዋሳኢት ኢኻ፣ ሳዕሳዒት ጥራይ ኣይኮንኩን። እወ፣ ሓቂ ኣባል ኢለ። ጉጅለ ትልሂት ሜራስ። እወ። ይነጥፍ። ተዋሳኢት ኢኻ፣ ሓንሳእ ሰሪሕና ንፈልጥ ኢና፣ ኣነ ንስኻ። ሕጂ ቀንዲ እንታይ ትፈቱ? ተዋስኦ ዶ ትፈቱ ወላ ትልሂት? ኣነ ተላሃያይ እንደ ነይረ ንባዕለይ፣ ግድሽ ገለ ስዕስዕ ነይረ። ምእዛዝ ከዕብየኒ ከሎ ማለት እዩ። ዲኮ ኣቕርብ ክስታይ ሓዳር ገለ ኸዓ ጸቕጠካ። በርሲ ትፈልጥ እንዲኻ? እፈልጥ፣ እፈልጥ። ከመይ ትብሊ ሰላም? ኣነ ትልሂት እየ ዝፈቱ። ወላ ድራማ ጽቡቕ እንድዩ፣ ግን ከምዚ ተሰሪሑ ንኽትሪኦ እምበር፣ ንኽትሰርሖ ንዓይ ኣይምችኣንን እዩ። ሃልኪ ዶ? ንሃልኪ ዘይኮነስ ቦሪንግ ይገብረኒ። ከምዚ 20 ግዜ ክደጋገም ተወዲኡ ክትርእዮ ጥዑም እምበር፣ እቲ ክደጋገም ከሎ ትልሂት ግን፣ እወ፣ ንሱ ትልሂት ግን ከምዚ ደስ ኢሉኒ ስለ ዝሰርሖ ሪላክስ እዩ ዝገብረኒ፣ እየ ዝፈቱ። ሕጂ ካብ ሰብ ዝረኸብክዮ ርእይቶታት ከ ኣበይ ትነፍዒ ብለኪ ሰብ? ኣብ ድራማ ዶ ወላ ኣብ ትልሂት? ሰብ እንታይ ይደሊ መስለካ? ከምዚ ድራማ፣ ድራማ እንዲ ተቐዳማይ ዝፍቶ። ከምዚ ኣብ ክልቲኡ ተድምዕ እንዲኺ ግን ድራማ ሕሸኪ፣ ዝኾነ ሰብ ድራማ ሕሸኪ እዩ ዝብለኒ። ኣነ ግን ትልሂት እየ ዝፈቱ። ኣብ ድራማሲ ገለ ዓይነት፣ ገለ ብቕዓት ርእየልኪ ኣሎ ማለት እዩ ሰብ። ከምኡ ክብለኪ ከሎ ርእይቶ ክበክስ ቀደም ጉጅለ ባህሊ ዋሪ ነይርኪ ምሽ ዶ? እወ። ሕጂ ኣብ ድራማ ክርእየኪ ከሎ ሰብ ዝያዳ ሳዕስዒትሲ ኣብ ድራማ ደስ ትብልዮ ኣለኺ ንሰብ ማለት እዩ። ሕጂ ኣነ ኸኣ ናተይ ርእይቶ ኣይህበክን እየ። ኣባ እምበረይ። ተደሊኺ ድራማ ንዓኺ ደስ ዝበለኪ ውሽጥኺ ዝተሰሚዐኪ እቲ ዝበለጸ ነገር እዩ። እሱ እንዲዩ ብዓብዩ ኣነ ካብ ዝያዳ ሓደ ግዜ ናብ ሓደ መደብ ተራኺብና ከምኡ ኢለኪ ነይረ። ኣብ ድራማ ኣዝየ ይፈትዋ። ስድራ ክሰርሓ ከለኺ ከምኡ እብለኪ ነይረ ምሽ? ወላ እቲ ትልሂት ንፍዕቲ እያ። ወላ ኣብ ጎኒ ጎኑ ኸዓ ድራማ ተትሰርሕሉ ኸዓ ንኹላትና ደስ ምበለና ማለት እዩ። ናይ ሲልቫና ርእይቶ፣ ናተይ ርእይቶ ግን ደስ ዝበለኪ ንዓኺ። ናይ ሲልቫና ጥዕምቲ። ናይ ሲልቫና ጥዕምቲ፣ በቃ። ካብ ንወኪሱ፣ ንዓይ ተኸተሊ። ናይ ሲልቫና ዝበለትኪ ተጌርክስ ናተይ ከኣ ጌርክዮ ኣለኹ ማለት እዩ። ንዓኺ ደስ ዝበለኪ ጌርኪ ኣለኹ ማለት እዩ። ሕራይ፣ ቅዱስ ዮሃንስ ተራኺብና ኣለና። ብምኽንያት ቅዱስ ዮሃንስ በዓል ተራኺብና ኣለና። ኣብ ቅዱስ ዮሃንስ እንታይ ተዘክሮ ኣለኪ? ናይ ቀደም ማለት ድዩ ሕጂ? ናይ ቀደም። ሕጂ ሆዮ ናይ ህይወት ትብሊ? ኖ፣ ኖ፣ ኣይብልኒ። ናይ ቅዱስ ዮሃንስ ተዘክሮታት ቀደም ማለት እዩ። ምውዳስ ገለ ከሎ ሆዮ። ኣነ ምውዳስ ገለ እዚ ናይ ኣዋልድ ነገር ኣይፈቱን እየ። እንታይ ትገብሪ ነይርኪ እናወደሳ ከሎ? እሱ እዩ፣ ኣይከይድን እየ ምስአን። ወዲሰን ምስ መጻ ትሰሊ ግን ምስአን ትማቐሊ? ኖ፣ ኖ፣ ኣይማቐልን እየ፣ ኣይፈቱን እየ። ናበይ ደኣ ትኸዲ? ዋላ ኣይትሕወስን ኢኻ ኣብቲ ኣክቲቪቲ ዝግበር። ገለ ሰብ ምጥቓዕ ገለ ኣይፈቱን እየ። ግን ሆዮ ደስ ብለኒ ናይቶም ኣወዳት። እሱ ኸማን ካብ ገዛና ኣብ ነሰማማ ሕጂ 50 ቅርሺ ሂባትኒ፣ ኣኮይ 50 ቅርሺ ሂበኒ። 100 ኮይነናልኪ። ባባ 10 ደይብኒ እቲ ሓደ 110። ከምኡ። እሶም ከዓ ጥዑይ ይህቡኒ እምበር፣ እዚ ደገ ወፂኻ እቲ ኣታዊኡስ ብዙሕ ረብሓ የብሉ። ቅርሺ ገለ ሓቂ ጽቡቕ፣ ጽቡቕ። ሰላሚኖ፣ ሲልቪ ሕቶ ኣለኪ? እወ፣ ባቕሚ ክትሓጽቢ ትፈልጢ? ባቕሚ ነው፣ ከምዚ ስቕ ዝበልክኒ ማለት ኣብ ቤተ ክርስቲያን። እወ። ራብዓይ ክፍሊ ከለኹ 2013 ገለ ማለት እዩ። እወ። ክንደይ ገይረ? ኣብ ቤተ ክርስቲያን ምስ ማማ ከይድ ተሓጺበ ነይረ ሓንቲ ግዜ ከማን። ኦኬ፣ ከምዚ ምሽ ክስታይ ኣሎ፣ ብሓንሳብ ደቂ ገዛውቲ ኮንካ ኢኻ፣ ደቂ ከባቢ ኮንካ፣ እንዳወደስካ ትሕጸባ ዶ ማይ ባቕሚ እንዳበልካ ትኸይድ እሞ፣ ሽዑ ኸዓ ተሓጺብና ማይ ባቕሚ ገለ እንዳበልካ ኸዓ ትምለስ ገለ። ከምኡስ ኣይትፈልጥን፣ ኣስተማቐርክዮን ማለት እዩ። ይሪኦ እንደ፣ ግን ኣይፈቱን። ኣይትፈቱን እያ። ኣይትፈቱን እያ፣ በቃ። ኣይትፈቱን እያ፣ ንወዳእያ። ማዘራ ትኸይድ ችኳንታ፣ ማዘራ ትኸይድ ቾንቶ፣ ኣኳ ችኳንታ፣ እዲያ ኣላ ተቓጢባ። እኹል ኣታዊታት ኣለዋ። ኣታዊ፣ ኣነ ንዝያዳ ሕጂ እሳ ከም ተላሃይት ነቲ ባህሊ ክትፈልጦ ስለ ዘለዋ፣ ከምኡ ዝብላ ዘለኹ። ባህልኻ መንነትካ ማለት እዩ። ከምዚ ዝበልክዮ ኣብ ስራሕ ኣብ ሜራስ ማለት እዩ። ዓመት ቅዱስ ዮሃንስ ዓመት መጸሲ ንሰርሓሉ ኢና። እንታይ እቲ ባቑሜን፣ እቲ ኣባ ብርሃን፣ እቲ ሆየ፣ እቲ ምውዳስ ገለ ብምሉኡ እቲ ደርፊ ድዩ? እወ፣ ፈልጦ እየ። እሱ ስለ ዝሰርሓሉ ፈልጦ እየ። ኣብዚ ሕጂ እዋን ድማ ዓመት ዓመት ክመጽእ ከሎ ትሬን ኢና ንገብሮ፣ ክንሰርሓሉ ስለ ዝኾነ ዝፈልጦ። ትፈልጥዮ ኢኺ። ሕጂ ንኣብነት ኣብ ቅዱስ ዮሃንስ፣ ኣብ መስቀል ገለሲ ኣጋጣሚስ ፕሮግራም የብልኩም፣ ሜራስ ንበሎ ንኣብነት። ድሓር ፕሮግራም እንተዘይብልኩም፣ ምስተን መሓዙትክን ተን ኣዋልድ እትገብርኦ ነገርስ እንታይ ኣሎ? ከም ጉጅለ ባህልሲ ፋሚሊ ይኹን ሓቂ ደ? ጉጅለ ባህልስ ከምኡ ኢና ንፈልጦ ኩላትና። እትገብሮ ነገርስ እንታይ እዩ? ከምዛ ዝበልካያ ኣጋጢማትና ኣይትፈልጥን እንድያ፣ ብዘይ ፕሮግራም። ግን ግድን። ኖ፣ ኖ፣ ግድን ንሰርሕ። ናይ ኣጋጣሚ ክኸውን ይኽእል ገለ፣ ኣጋጢማትና ኣይትፈልጥን እያ። ግን ከምኡ እንተዘጋጥመና ከዓኒ፣ ኣብቲ ናትና ቦታ ማለት እዩ፣ ኣብ ሜራስ፣ ቁርሲ ቡን ጌርና፣ ቡን ጌርና፣ ናይ ቡን መደብ ጌርና፣ ገለ ደርፊ ወሊዕና፣ ኣብኡስ መብዓልናዮ። ከምኡ ምገበርናዮ። ሕጂ ንጉጅለ ባህሊ ሜራስሲ ብኸመይ ትገልጽያ? ንጉጅለ ባህሊ ሜራስ ማራ እየ ዝፈትዎ። ብሓቂ? ማራ እየ ዝፈትዎም። ምስ መሳርሕተይ ጥራሕ ስለ ዘይኮኑ ነዊሕ ዓመት እንድዩ፣ ከምዚ 5 ዓመትሲ። ቀሊል ኣይኮነን። እወ። ንግሆ ምሸት ገለ ምስኦም ስለ ትውዕል ካብ ምስ ስድራኻ ትረኽቦም ግዜ ንዖም ትረኽቦም በዝሕ። ሕጂ ካብ ምስ ስድራይ ዝፋተዎ ኣነ ምስኦም ዘሕልፎ ግዜ በዝሕ፣ ምስኦም እየ ዝፋተዎ። ሓራይ ሰላሚኖ፣ ብምኽንያት በዓል ቅዱስ ዮሃንስን መስቀልን ናይ ዮሃና መልእኽቲ ተለኪ ግዜ ክንህበኪ። ሓራይ። መጀመርያ ነዚ ቅዱስ ዮሃንስ ንምምዕራግ፣ ንምጽባቕ፣ ነቲ ሰብ ድማ ኣፍልጦ ንኽዓቢ ኢሎም ዝሰርሑ ዘለዉ ብምልኦም ስነ ጥበበኛታት ኣብ ብምልኡ ኮይኖም ዝሰርሑ ዘለዉ ለይትን መዓልትን ከይዕረፉ ማለት እዩ። ርሑስ ኣውደ ዓመት ክብሎም ደሊ። ቀጺለ ንኮሚሽን ባህልን ስፖርትን፣ ንጉጅለ ትልሂት ሜራስ፣ ኦኬ፣ ጽቡቕ። ንገዛይ፣ ንመላእ ህዝቢ ኤርትራ ኸኣ። ኦኬ፣ ቴንክ ዩ። ሰላም። ዌልካም። ሰላመይ ንዓኻ፣ ምስ ስድራ ቤትኪ፣ ምስ መሳርሕትኺ፣ ምስ ደቂ ጉጅለኺ ርሑስ በዓል ይግበረልኪ። ቴንክ ዩ።